ኣብ ቢዝነስ ዓለም ከውድቕና ዝኽእሉ ወይ ድማ ፌል ክንገብረሎም ንኽእል ምኽንያታት ብዙሓት እዮም። ንኣብነት ገሊኡ ናይ ገንዘብ ፀገም ክኾን ይኽእል እዩ፣ ገሊኡ ድማ ካልእ ነገራት ክኾን ይኽእል እዩ። ግን እቶም ቀንዲ ሰለስተ ነገራት ኣብዛ ቪድዮ ክገልፀልካ እየ። ብመጀመርያ ሰላምታይ ብምቕዳም ኩሉ ግዜ ቢዝነስ ልክዕ ከምዚ ጌም ጌርና ክንሪኦ ንክእለና፣ ልክዕ ከምዚ ፀወታ እዩ። ንምንታይ እንድሕዳ ፀወታ ኣስተባሂልና እንታይ ኣሎ? ዓወት ኣሎ፣ ከምኡ ድማ ክሳራ ኣሎ ማለት እዩ። ክሳራ ምስ ኸሰርካ ግን ነቲ ፀወታ ትጎድፎ ማለት ኣይኮነን። እንታይ ደኣኒ እንታይ እዩ ኣኽሲርኒ ወይ ድማ እንታይ እዩ ትጠንቂ ነይሩ ማለት ኣብቲ ፀወታ ክትፃወት ከለኹ ኣነ ዘየተግበርክዎ ነገራት ወይ ድማ ዝተጋግኽዎ ነገራት ኢልካ እንታይ ትገብር? ድሕሪ ፀወታ ማለት እዩ ኮፍ ኢልካ ነቲ ፀወታ ዝገበርካ ብቪድዮ መልክዕ እንድሕር ተመርአ ተመሊኡ ዘን ተመሊስካ ትሪዮ። ልክዕ ከም ዝገብርዎ ማለት ኣብ ኩዕሶ ይኹን ኣብ ካልእ ይኹን ነቲ ምላእ ማለት እዩ ተመሊሶም እንታይ ይገብርዎ እዮም ቶም ኮችስ ወይ ድማ ቶም ነቲ ዘመሓድርዎ ማለት እዮም ወይ ድማ ቶም ቴክኒካል ፒፕል ክኾኑ ይኽእሉ እዮም ኮፍ ኢሎም ነቲ ቪድዮ እዮም ዝርእይዎ። ንምንታይ እዮም ዝርእይዎ ነቲ ቪድዮ? እንታይ ጌጋታት ተገይሩ ነይሩ? ኣብቲ ፀወታ ክንፃወት እንኮልና እንታይ ጌጋታት ነይሩ? ኣበይናይ ነይሩ ትደኽመትና? እዚ ኩሉ እንታይ ይገብሩ? ኮፍ ኢሎም የስተባህሉሉ እዮም፣ ኣናላይዝ ዝገብርዎ እዮም። ንስኻ ድማ ልክዕ ድማ ኣብቲ ቢዝነስ፣ ኣብ ቢዝነስ ድማ እንታይ ኣሎ? ፌይል ኣሎ። ግን እንታይ ደኣ ነቲ ፌይል ናትና ክነውሕዶ ኢና ንደልየ ዘለና፣ ማለት ሚኒማይዝ ክንገብሮ እቲ ንኸስሮ ዘለና ወይ ድማ እቲ ፌይል ደግብረና ዘሎ ነገራት እንታይ ኢልና ከነላለ ክንክእል ኣለና። ዘን ሽዑ ጥራይ እንታይ ንገብር? እቲ ዓወታትና እንዳበዝሐ ድኸይድ፣ እቲ ዊን ንገብሮ ኣብ ቢዝነስ እንዳለዓለ ድኸይድ። ስለዚ ካብቶም ቀንዲ ፌይል ከግብሩና ዝኽእሉ ነገራት ሰለስተ ኣለዉ። እዞም ሰለስተ ነገራት ዝብለካ ዘለኹ ሕጂ መብዛሕትኡ ኣብ ሓደሽቲ ኢኻ ትሪዮ። ንምንታይ ሓደሽቲ ክጅምሩ ከለዉ እቲ ቢዝነሶም ስለ ብዙሕ ኣፍልጦ ዘይብሎም እንታይ ይገብሩ? ይወድቁ ማለት እዮም። ኣብዚኣ ግን እንታይ ደለካ ሕጂ ንበሎ ስኻ ንድሕዳ ሓድሽ ኮይንካ ወይ ድማ ኦልሬዲ ኣብ ቢዝነስ ኣለካ ኣብቲ ንበሎ ቲ መጀመርያኻ ማለት እዩ። ንምንታይ መብዛሕትኡ ግዜ ቲ መጀመርያ ዳሕራይ ግን ምስ ፈለጥካዮ እንዳኣረምካ እንዳኣረምካ ንበሎ 5 ዓመት 10 ዓመት እንዳገበርካ ክትከይድ እንከለካ ዘንሽዑ ኣየሸግረካን እዩ። ግን ኣብቲ ፈለም ኣብቲ መጀመርያ ክትጅምር እንከለካ ግን እዚአን ሰለስተ እዚኣተን ቀንዲ ስለ ዝኾነ ክተሰባህለለን ክትክእል ኣለካ። እታ ቀዳመይቲ ጠንቂ ዝብላ ማለት እዩ ቢዝነስ ኣይድያ ካብ ቢዝነስ ሞዴል ዘይምፍላይ። ንምንታይ እዚኦም ክልቲኦም እዚኦም ድሕሪ ሓዊስካዮም ዘን እቲ ቢዝነስ ፅቡቅ ገይሩ ስለ ዘይርዳእካ እንታ ክትገብር ኢኻ? ፌል ክትገብር ኢኻ። እንታይ ማለት እየ? ንኣብነት ሓደ ሰብ መፅኡ እንታይ ይብል? ኣነ እኳ ኦንላይን ቢዝነስ እየ ጀሚሮ ዘለኹ ኢሉ ነቲ ኣተኩርኡ ኩሉ ኣብ ምንታይ ገብሮ? ኣብቲ ኦንላይን ቢዝነስ ገብሮ። ነይ ንርስዖ ነቲ ቢዝነስ ኣይድያ እቲ ቀንዲ ኮር ዝኾነ። ንምንታይ እንድሕዳ እቲ ቢዝነስ ኣይድያ ፅቡቅ ጌርካ ተደይፈሊጥካዮ ዘን እቲ ቢዝነስ ሞዴል ትርጉም የብሉን። ክልቲኡ ግን ሓደ ኣይኮነን፣ ክልቲኡ በበይን እዩ። ቢዝነስ ሞዴል በይን እዩ፣ ቢዝነስ ኣይድያ በይን እዩ። ቢዝነስ ኣይድያ ክንብል እንከለና ንመን ሰርቪስ ትህቦ ኣለኻ ወይ ድማ ንመን ተገልግሎ ኣለኻ እዚ እንታይ ይበሃል? እቲ ቢዝነስ ኣይድያ ይበሃል። እቲ ቢዝነስ ሞዴል ድማ ነዞም ከተገልግሎም ዘሊኻ ዘለኻ ብኸመይ ዓይነት ኣገባብ ኬርካኢኻ ከተገልግሎም ድማ እዚ ቢዝነስ ሞዴል ይበሃል ማለት እዩ። ስለዚ ንድሕዳ እዚኦም ክልቲኦም እዚኣቶም ንድሕዳ ክትፈልዮም ተደይክኢልካ ኣብቲ ናትካ ቢዝነስ ዘን ክትዳናገር ኢኻ። እንታይ ኻ ትብል? ኣነ ዳ ከምዚ ገይረ ሰርቪስ እንዳሃብኮም ከለኹ እንዲኦም እዞም ሰባት እዚኣቶም ማለት ኣይተቐበሉንን ወይ ድማ እቲ ናተይ ሰርቪስ ክኸፍልሉ ኣይከኣሉን። ኖ፣ እቲ ከመይ ጌርካ ተገልግሎም ዘለኻ ንሱ ኣየገድሶም እዩ ንሳቶም፣ ንሳቶም ዘገድሶም ኣየና እዩ። እቲ ቢዝነስ ኣይድያ ናትካ የገልግሎም ድዩ ወይስ ኣየገልግሎምን? እዚን ሕጂ ቀንዲ ማለሴታ መሰረት ድብላ ማለት እዩ ኣብ ቢዝነስ ዓለም። የስ ክልቲኡ ኣገዳሲ እዩ፣ ግን ክልቲኡ ኻ ክንሕውሶ የብልናን። ክልቲኡ እንታይ ክንገብሮ ኣለና? ፈላሊና ክንሪኦ ክንክእል ኣለና። እቲ ተገልግሎ ዘለካ በይን እዩ፣ ከመይ ጌርካ ተገልግሎ ኣለካ ከዓ እዚ ክልቲኡ በይን እዩ። ድሕዳ ክንሕውሶም ጀሚርና ክንፈልዮም ዘይክኢልና ዘን ኣብቲ ቢዝነስናትና ክንገብር ኢና ፌል ክንገብር ኢና። ስለዚ ተቐዳሜቲ ዝምሕፀንታያ ኩሉ ግዜ ቢዝነስ ሞዴል ምስ ቢዝነስ ኣይድያ ክንፈልዮ ኣለና። መጀመርያ ዝመፅእ ቢዝነስ ኣይድያ እዩ፣ ዳሕራዩ ቢዝነስ ሞዴል ድመፅእ። እንታይ ቢዝነስ ኣይድያ ፅቡቅ ጌርካ ዕምቆት ዘለዎ ፍልጠት እንድሕዳ ደይ ጌርካ ነጢርካ ናብ ቢዝነስ ሞዴል እንድሕር ከይድካ ወይ ድማ ቢዝነስ ሞዴል ናብ ኣተኪርካ ትሰርሕ እንድሕር ለካ ኮይንካ ዘን ጌጋ ኣለካ ማለት እዩ። እዚ ድማ ናበይ ኮስተካ እዩ ናብቲ ውድቀት ንብሎ ዘለና ማለት እዩ። እታ ካልኤቲ ጥንቂ ድማኒ ማርኬቲንግ ቱ ዘ ሮንግ ኦዲየንስ። እንድሕዳኣ ናብ ጌጋ ዓማዊል ትኸይድ ኣለካ ኮይንካ
እዚ ድማኒ ዓቢ ጠንቂዩ ናበይ ነቲ ፍሽለት ነቲ ቢዝነስ ከም ተቐዲመ ዝበልኩካ ማለት እዩ መጀመርያ እቲ ቢዝነስ ኣይድያ ናትካ ፅቡቅ ጌርካ ንድሕሪ ፈሊጥካያ ዘን ኣብቲ ማርኬቲንግ ክትገብር ከለኻ ኣይትጋገይን ኢኻ ንምንታይ ኦሬዲ ንመን ከተገልግል ኢኻ ፈሊጥካ ስለ ዘለኻ ነቶም ተገልግሎም ሰባት ድማ ኣብ ቅድሚኦም ክትመፅእ ንምንታይ ኩሉ ግዜ ማርኬቲንግ እንታይ እዩ ነቲ ዘለካ ኣገልግሎት ኣብ ቅድሚ ሰብ ከተቐምጦን ከለኻ ማለት እዩ ኣነ እዚ ኣገልግሎት ኣለኒ ክትብልን ከለኻ ዘን እንታይ ጌርካ ኣለኻ ማለት እዩ ትኽክል ናብቶም ትኽክል ሰባት ምፅኢኻ ኣለኻ ግን ንስኻ ንበሎ ኣነ እዚ ኣገልግሎት ይህብ ኣለኹ ኢልካ ናብ ጌጋ ሰባት ንድሕሪ ምፅኢኻዮ ዘን ኣውቶማቲካ ዘን ሰባት እዚኣቶም እንታይ ኣይገብሩን እዮም ኣይቅበሉኻን እዮም ማለት እዮም ድሕሪተደይ ተቐቢሎም ኻ ድማ እንታይ ክትገብር ኢኻ ክትፈሽል ኢኻ የስ ቀሊል ኣይኮነን ማርኬቲንግ ማለት ብሓንቲ ዘረባ ብክልተ ዘረባ ዝውዳእ ነገር ኣይኮነን ገፊሕ ኣርእስቲ እዩ መዓልትታት ከዓ ይወስድ እዩ ግን ኣጀማምራ ንድሕዳኣ ፅቡቅ ኣጀማምራ ጀሚርካ ማለት እቲ ቢዝነስ ኣይድያናትካ ፅቡቅ ጌርካ ንድሕር ፈሊጥካ ዘን ኣብቲ መስርሕ ክትከየድ ከለካ ንበሎም 6 ወርሒ ኣብ ዓመት ኣብ 2 ዓመት እዚ እንዳፅረኻዮ ትኸይድ ነቲ ማርኬቲንግ ማለት እዩ ንምንታይ ነዚኦም ሰባት የደልዩ ዘለኹ ልክዕ ከምዚ ንበሎ ኣብ ሓደ ዓብዪ ንበሎ እኽሊ ዝመልአ ቆፎ ንበሎ ኣብቲ ውሽጢ ንድሕዳኣ ንበሎ ገንዘብ ኣላ ኮይና ነዛ ገንዘብ እዚ ኣውፃያ ንድሕር ኢለካ እንታይ ኢኻ ክትገብር መጀመርያ ክትኣሊ ክትጅምር ኢኻ ንስኻ እንዳኣለኻ ዘን ኣብታ ደሊኻ ዘለኻ እታ ገንዘብ ዘላታ በፂሕካ ነታ ገንዘብ ክትረክብ ኢኻ ልክዕ ማርኬቲንግ ድማ ከምኡ እዩ እንዳኣለኻ ኢኻ ትኸይድ ስለዚ ኣብቲ መጀመርያ ስኻ ግን ንፁር ንድሕር ፈሊጥካ ማለት እዩ ኦኬ ብትኽክል ኣነ ነዞም ሰባት እዚኣቶም እየ ከገልግል እየ ንድሕር ኢልካ ፈሊጥካ ዘን ነቶም ካልኦት ሰባትታ ክትገብሮም ክትኣልዮም ይቐለልካ ማለት እዩ ንድሕር ዳኣ ንስኻ እቲ መጀመርያ ዝበልናዮ ማለት እዩ ቢዝነስ ኣይድያ ትኽክል ንድሕር ደየለተ ኮይኑ ግን ኣይናይ ከደናገረካ እዩ እቲ ካልኣይ ንብሎ ዘለና ሽግር ንሱ ድማ ማርኬቲንግ ቱ ዘ ሮንግ ኦድየንስ ንጌጋ ዓማዊል ንድሕር ዳኣ ንስኻ ተብፅሖ ኣለካ እትናትካ ሰርቪስ ወይ ድማ እትናትካ ኣገልግሎት ዘን ኣውቶማቲካ እንታ ክትከውን ኢኻ ፌይል ክትገብር ኢኻ ስለዚ እታ ካልእቲ ክትዝተባህለላ ዘለካ ማለት ካብ ሕጂ ማለት እየ ንበሎ ኣብ ሓደሽቲ እየ ዝዛረብ ዘለኹ ኣነ ኦሬዲ ሕጂ ድጀመሩ ንበሎ ዓመት 2 ዓመት 3 ዓመት ድጀመሩ እዚኣቶም ኣበይ ከተክሩ ኣለዎ መጀመርያ ኣብቲ ቢዝነስ ኣይድያ ዘን ጎኑ ጎኑ ድማ እንታይ ገብሩ እቲ ማርኬቲንግ ስርሕዎ ማለት እዮም እታ ሳልሰይቲ ጠንቂ ክትከውን ትኽእል ድማ ፋይናንስ ሒሳባት ንምንታይ ሒሳባትካ ንድሕዳ ፅቡቅ ጌርካ ወይ ድማ እቲ ናምበርስ ናትካ ተቁፅርታትካ ንድሕዳ ፅቡቅ ጌርካ ዘይፈሊጥካ ዘን ፌል ክትገብር ትኽእል ኢኻ ንኣብነት ሕጂ ፕሮፊት ኤንድ ሎስ ዝበሃል ኣሎ ንዑ ጥራይ ትርኢ እንድሕሪ ኮይንካ ንኣብነት ክንዲዝሸይጠ ንዑ ጥራይ ትርኢ እንድሕሪ ኮይንካ ሜቢ ሊያቢሊቲ ክህልወካ ክእል እዩ የስ ርዳእኒ እዩ ቋንቋታት ናይ ኣካውንቲን የምፃልካ ኣለኹ ግን ናይ ግድን እዩ ንምንታይ ኣብ ቢዝነስ እንድሕር ኣቲኻ እቲ ቋንቋ ኩሉ እንታይ እዩ ቁፅርታት እዩ ስለዚ ነቲ ቁፅርታት ድማ እንታይ ክትገብሮ ኣለካ ፅቡቅ ጌርካ ክትርድኦ ክትክእል ኣለካ የስ ኣይብለካ ኒ ኣብቲ መጀመርያ ፅቡቅ ጌርካ ማስተር ግበሮ ነቲ ቁፅርታት ግን እንታይ ደኣ ኣብ ግምትካ እትዎ ኢኻ ንምንታይ ጠንቂ ካብቲ ናይ ውድቀት እንታይ ክኾን ይኽእል እዩ ሒሳባትካ ዘይምፍላጥ ማለት እዩ እዚ ድማ ሕጂ ኮንካ ንትሪዮ ማለት እዩ ኣብቲ መጀመርያ ዓመት 2 ዓመት ኣይኮንካ ንትሪዮ ቀሰይ እንዳበለ ማለት ከምዚ ቁስሊ እዩ ሕቡቅ ቁስሊ እዩ ቀሰይ እንዳበለ እንታይ ይገብር እቲ ቁስሊ ይሰርሕ ብውሽጢ ማለት እዩ ኣብ መወዳእታ ንበሎ ብሓሙሽተ ዓመት በፃሕካ ዘን እቲ ቁስሊ ከይራኻ ስለ ዝፅናሕካ ይብርትዕ ሞ ይቐትለካ ማለት እዩ ስለዚ እዚአን ሰለስተ እዚኣተን እተን ቀንዲ ማለት ጠንቂ ክኾና ይኽእላ እየን ዝበልክዎን እዮም ፅኤልካ ዘለኹ ንምንታይ ብዙሕ ኣርእስታት እዩ ዘሎ ማለት ጠንቂ ክኸውን ዝኽእል ሕፅረት ናይ ገንዘብ ክኸውን ይኽእል እዩ ባጀት ዘይምህላው ክኾን ይኽእል እዩ እዚ ድማ ከም ዝበልኩካ እንታይ ምስቲ ናይ ሒሳባት ዝኸይድ እዩ ንምንታይ ባጀት ከተውፅእ ክትክእል ኣለካ ሒሳባትካ ክትፈልጥ ክትክእል ኣለካ ዝብለካ ዘለኹ እዚ ምስ መተኣሳሰር እዩ ምስቲ ናይ ገንዘብ ዝተኣሳሰር እዩ ስለዚ ኢልና ናበይና ክንመፅእ ናብዘን ሰለስተ ነጥበታት ኢና ክንመፅእ ስለዚ ስኻ ድማ ከም ጀማራይ ዲኻ ወይ ድማ ኦሬዲ ጀሚርካ እንድሕር ኣለካ ኮይንካ እዘን ሰለስተ እዚኣተን እንታይ ክትግብር ኣለካ ኣብ ሓንጎልካ ከተቐምጠን ክትክእል ኣለካ ንምንታይ ብሰንኪ እዘን ሰለስተ እዚኣተን እንታይ ከይትገብር ፌይል ከይትገብር ትወድቕኻ ከም ምውዳእ ከም ዝበልኩካ ማለት ምክሳር ኣሎ ማለት መክሳር ኣሎ ምክሳብ ኣሎ ግን እንታይ ደኣኒ ነቲ ክሳራኻ ከመይ ጌርካ ተጉድሎ ነቲ መክሰብካኸ ከመይ ጌርካ ተዕብዮ እየ ዝብል ዘሎ ኣብ መወዳእታ ንድሕዳ ዝኾነ ሕቶታት ኣለካ ኣብ ትሕቲ ቢዝነስ ማለት እየ ኣብ ሓበሻ ኒውር ኣፕሊኬሽን ወይ ድማ ሞባይል ኣፕሊኬሽን ናይ ሓበሻ ኒውር ኣብኡ ክትሓተኒ ትኽእል ኢኻ ንድሕዳ ዘየውሪድካያቶ ኮይንካ በዛ ዌብሳይት ማለት እዩ ሓበሻ ኒውር ኮም ኢልካ ከድካ ኣብቲ ታሕቲ ቪድዮ ኣላ ነታ ቪድዮ ተኸቲልካ ነታ ኣፕሊኬሽን ኣውርዳ ኢኻ ነታ ኣፕሊኬሽን መሰውረድካያ
ابتي تحتي بروفايل بلالو نتا بروفايل سايتكا زين اسك كويشنز بلالو ابا حطها قدفلي انا دما ملسي بملكع فيديو غيره كوت زي مالتي مسترفه ان حدا حدش كوين كان نزا شانل سبسكرايب غبر بيل نوتيفيكيشن زخان حدش فيديو حورت كلخو حبري تحمد زكا كم دماني اذا فيديو زيان خلو تحواتنا تقيم يا تبلات عن كدما بليز شير غبر راها مسترفه خالي فيديو تاتكسبنا راخب سلام.